ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎሚ 27 ሰነ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ድባርዋ ብርትዓዊ ዋጋ ኣገልግሎት ነቕሊ ይህብ ኣሎ። ኣብ ዞባ ዓንሰባ ሓደጋታት ብሽክሌታ ንምግታእ ብዝሓየለ ክስራሕ ከም ዘድሊ ተገሊጹ። ኣብ ሻምፒዮን ቅድድም ብሽክሌታ ኤርትራ ናይ ግዜ ውድድር ኣማኑኤል ገብረእግዚኣብሄር ንራብዓይ ግዜኡ ተዓዊቱ። ኣብ ዜናታት ወጻኢ፣ ኤውሮጳ ሕብረት ኣብ ልዕሊ ሩስያ ኣጽኒዕዎ ንዘሎ እገዳታት ንተወሳኺ 6 ኣዋርሕ ኣናዊሕዎ። እስራኤል ኣብ ደቡባዊ ሊባኖስ መጥቃዕቲ ኣየር ከም ዘካየደት ተቓሊሑ። ኪዳን ሰሜን ኣትላንቲክ ኔቶ ንሰላም ኤውሮጳን ዞባ ኤስያ ፓሲፊክን ናይ ምዝራግ ንጥፈታቱ ከቋርጾ ቻይና ጸዊዓ። ዝርዝር ዜና። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ድባርዋ ግራውቲ ስድራ ስውኣትን ኣብ ሓይልታት ምክልኻል ዝርከቡ ጀጋኑን ዝህቦ ኣገልግሎት ስሙር ማሕረስ ኣብ ምኽዕባት እቶት ልዑል ተራ ከም ዘለዎ ተገሊጹ። እቲ ዛጊት ኣብ ምምሕዳራት ከባቢ ዓዲ ቀቱኽላ፣ ግርጠቲ፣ ጠራ እምኒ፣ መረብ፣ ሸከቲ፣ ዓዲ ሸረፍቶ፣ ዛውል፣ ዓዲ ብዛገ፣ ተማጀላ፣ ኣማድር፣ ዓዲ ናህባይ፣ ዓዲ በዛሓንስ፣ ዓዲ ገዳን ዓዲ ለጎን ብትራክተራት ዝተዋህበ ናይ ነቕሊ ኣገልግሎት ይቕጽል ከም ዘሎ ወኪል ኤሪና ሓቢሩ። ሓረስቶት ምምሕዳር ከባቢ መረብ ኣብ ዝሃብዎ ርእይቶ፣ ኣቐዲሞም ብገንዘብን ጉልበትን ኣድካምን ኣሸጋርን ዝነበረ ዕማም ኮርፖሬሽን ዘራእትን ጥሪትን ብዝፈጠረሎም ዕድል ብውሑድ ወጻኢታት ክማልአሎም ብምኽኣሉ ኣመስጊኖም። ኣባላት ኮርፖሬሽን ዘራእትን ጥሪትን ብወገኖም፣ እቲ ኣብ ወርሒ መጋቢት ዝጀመረ መደብ ቀዳምነት ንስድራ ስውኣት፣ ኣባላት ሓይልታት ምክልኻልን ጽጉማት ወገናትን ዝህብ ኮይኑ፣ ንሰዓት ብሕሳብ 175 ናቕፋ ከም ዝኾነ ኣብሪሆም። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ድባርዋ ንሓረስቶት ብስማዊ ክፍሊት ኣገልግሎት ማሕረስን መኼዳን ከም ዝህብ እቲ ሓበሬታ ብተወሳኺ ኣፍሊጡ። ኣብ ዞባ ዓንሰባ እናወሰኸ ዝመጽእ ዘሎ ሓደጋታት ብሽክሌታ ንምግታእ ኣብ ምብራኽ ንቕሓት ዘተኮረ ስራሕ ኣገዳሲ ከም ዝኾነ ተገሊጹ። ወኪል ኤሪና ስፋንኬል ገብረየሱስ ንዘዳለዎ ዜናዊ ጸብጻብ ቀጺሉ ክቐርብ እዩ። ኣብ ዞባ ዓንሰባ ብሓፈሻ፣ ኣብ ከተማ ከረን ድማ ብፍላይ ብብሽክሌታ ዝስዕብ ሓደጋታት ካብ ግዜ ናብ ግዜ እናወሰኸ ከም ዝመጸ ተገሊጹ። ኣዛዚ ፖሊስ ትራፊክ ዞባ ዓንሰባ ሜጀር ንርኣዮ ጸጋይ፣ ኣብ ውሽጢ 6 ኣዋርሕ ብሽክሌታ ምስ መኪና፣ ብሽክሌታ ምስ ኣጋር፣ ከምኡውን ብሽክሌታ ምስ ብሽክሌታ ብዝጠንቁ ሓደጋታት ሰለስተ ሰባት ክሞቱ ከለዉ፣ 13 ከም ዝቖሰሉ ኣብሪሁ። ብሽክሌታ ሕጊ ትራፊክ ብዝፈልጥን ጽቡቕ ገይሩ ብዝመልካን ጥራይ ክዝወር ከም ዝግባእ ዝሓበረ ሜጀር ንርኣዮ፣ ቆልዑ ኣብ ዓበይቲ ጽርግያታት ብሽክሌታ ክዝውሩ ንሓደጋ ዘቃልዖም ስለ ዝኾነ፣ ወለዲ ክነቕሕሉን ንደቆም ከማእዝኑሉን ኣዘኻኺሩ። ብሽክሌታ እቲ ብቕዓት ዘለዎ፣ ናይ ኣእምሮ ብስለት ዘለዎ ሰብ ተዘወረን ኣፍለጦ ኸኣ ናይ ምሽክርካር ልምዲ፣ ነቲ ጽርግያሲ ብግቡእ ብሕግታት ተማእዚዙ ነቲ ጽርግያ ክጥቀመሉ ዝኽእል ሰብ ብሽክሌታ ተዘወረ ዝሐሸ እዩ ንብል፣ ብፍላይ ኣብዛ ከተማና። ምኽንያቱ እዛ ከተማናሲ ምጭውቲ እያ፣ ጽርግያ ጽቡቕ እዩ፣ ጽበት ኣሎ። ብግቡእ እንድሕር ተጠቒምና ግን፣ ናህሪ ከይሓወስና እንድሕር ተጓዒዝና፣ ዝኾነ ይኹን ግጭት ክመጽእ ኣይክእልን እዩ። እቲ ህዝብና እውን ነዚኣ ንኣና ክሕግዘና ክኽእል ኣሎ። ነቶም ትሕቲ ዕድመ ደቁ ብፈኖ ልኢኹ ብሽክሌታ ክሳ ኮይኑ ኣብ ጽርግያ ወሪዶም ግዳይ ወይ ንኻልኦት ግዳይ ከይኮኑ ኩሉ ግዜ ምጥንቃቕ። ቀንዲ ጠንቂ ሓደጋታት ናህሪ፣ መገድኻ ዘይምሓዝ፣ ቀዳምነት ዘይምሃብ፣ ምጉርባት፣ ሸለልትነት፣ ከምኡውን ምህሳስ ሕብሪ መሰጋገሪ ኣጋር ከም ዘጠቓልል እውን ኣገንዚቡ። ጠንቅታት ሓደጋ ኣዚኻ ብናህሪ ምጉዓዝ ሓደ ኣሎ። እቲ ቀንዲ ጸገማት ኮይኑና ዘሎ። ካልእ መንገድኻ ዘይምሓዝ። ኣብዚ፣ ብፍላይ ኣብዚ ከተማ ብሽክሌታ ዝረኣዩ ጸገማት እዮም እዚኦም። መንገድኻ ዘይምሓዝ፣ መስተ ሰቲኻ መኪና ምዝዋር እውን ኣብ ገለገለ እዋን ይረአ እዩ። ንኣጋር ቀዳምነት ዘይምሃብ እውን ኣብ መካይን ዝረአ ሓደ ሓደ ክስተት ኣለና። ሓደገኛ ኣመራርሓ ምምራሕ፣ ዘይግባብ ንድሕሪት ምምላስ፣ እዚ መብዛሕትኡ ኣብ መካይን ዝረአ ክስተት እዩ። ጉድለት ጥንቃቐ፣ ሸለልትነትን እዚ እውን ይረአ እዩ። ዕላማ ፖሊስ ትራፊክ ሓደጋ ከየጋጥም ምክልኻል ምዃኑ ጠቒሱ ድማ፣ ኣፍልጦ ሕብረተሰብ ንምዕባይ ቀጻሊ ይስራሕ ከም ዘሎ ገሊጹ። ሜጀር ንርኣዮ ኣብ መወዳእታ፣ ኣብቲ ዞባ ቁጽሪ ተጠቀምቲ ብሽክሌታ ብዝተዓጻጸፈ ቁጽሪ ይዓቢ ምህላው ብምሕባር፣ ተጠቀምቲ ጽርግያ ብሓፈሻ ኣብ ምንቅስቓሳቶም ዕቱባት ክኾኑ ኣዘኻኺሩ። ሎሚ ዓመት ካብ ጥሪ ክሳብ ሰነ ኣብቲ ዞባ ብኹለን ዓይነታት ተሽከርከርቲ 189 ሓደጋታት ትራፊክ ከጋጥም ከሎ፣ ሸውዓተ ሞት፣ 47 ከቢድን 120 ፎኪስን ኣካላዊ ጉድኣት፣ ከምኡውን ልዕሊ 2 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደ ጸብጻብ ፖሊስ ትራፊክ የነጽር። ተሽከርካሪት ምጥቃም ማዕረ ማዕረ እቲ ዝህቦ ኣገልግሎትን ኣሳልጦን ጥንቃቐን ሓላፍነት እውን ዝሓትት እዩ። ምኽንያቱ ህይወት ልዕሊ ኩሉ ስለ ዝኾነት። ምስ ሰኣላይ ተኪኤ ዮሴፍ፣ ተስፋ ሚካኤል ገብሬስ፣ ኣገልግሎት ዜና ዞባ ዓንሰባ፣ ካብ ማእከል ከተማ ከረን። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ፎሮ ምምሕዳር ከባቢ ኣይሮማለ ብ26 ሰነ መጋሃጫ ኣብ ዘጋጠመ ባርዕ ኣስታት 5 ሄክታር ከም ተሃሞኸ ወኪል ኤሪና ሓቢሩ። በቲ ኣብ ከባቢ ሰዓት 10 ቅድሚ ቀትሪ ዝጀመረን ንኣስታት 1 ሰዓት ዝቐጸለን ባርዕ ኣብ ልዕሊ ሰብ፣ ጥሪት ኮነ ሃብቲ ገረብ ዝወረደ ጉድኣት ከም ዘየለ ካብ መደበር ፖሊስ ፎሮን ምምሕዳር ከባቢ ኣይሮማለን ዝተረኽበ ሓበሬታ የነጽር። ጠንቂ እቲ ባርዕ ከይጠፍአት ዝተደርበየት ሽጋራ ክትከውን ከም እትኽእል ዝሓበረ ሓላፊ መደበር ፖሊስ ፎሮ ተለንተ ተኸስተ ገብረ ህይወት፣ ነበርቲ ኣብ ኣጠቓቕማ ሓውን መጋሃጫን ጥንቁቓት ክኾኑ ኣዘኻኺሮም። ካብ ሓውሲ ከተማ ፎሮ ኣስታት 6 ኪሎ ሜትር ርሒቓ ኣብ ትርከብ ኣይሮማለ፣ ብክራማት ከበሳን ባሕርን ዝለምዕ ኣስታት 455 ሄክታር መሬት ኣሎ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ሰዓታት ምሸት ኣብ ምምሕዳር ከባቢ ሓድሽ ቃር ኣብ ዝተባህለ ከባቢ ኣብ መሬት ሕርሻ ጠንቁ ዛጊድ ዘይተነጸረ ባርዕ ከም ዘጋጠመ ካብ ምምሕዳር ንኡስ ዞባ ፎሮ ዝተረኽበ ሓበሬታ ኣረዲኦም። በቲ ባርዕ ኣብ እንስሳን ኣግራብን ዝወረደ ዕንወት እኳ እንተዘየለ፣ ልዕሊ 2 ሄክታር ሳዕሪ ከም ተቓጸለ፣ ጠንቂ እቲ ባርዕ ድማ ጓሶት ዝገደፍዎ ሓዊ ክኸውን ከም ዝኽእል እቲ ሓበሬታ ወሲኹ ኣሚቱ። ኣብ ንኡስ ዞባታት ማይ ዓይኒ፣ ማይ ምነን ሰረጀቓን ህዝብን ሰራሕተኛታት መንግስትን ዘበርከትዎ ኣስታት 330 ሽሕ ናቕፋ ንስድራ ስውኣት ተመቓሪሑ። መሰረት ዝበጽሐና ሓበሬታ፣ ኣብ ንኡስ ዞባ ማይ ዓይኒ ሰራሕተኛታት መንግስቲ 45 ሽሕ ናቕፋ፣ ተማሃሮ መባእታን ማእከላይን ደረጃ ቤት ትምህርቲ ቀላይ በዓልቴት 7020 ናቕፋ፣ ተቐማጦ 14 ምምሕዳራት ከባቢ ድማ 81,271 ናቕፋ ወፍዮም። ኣብ ንኡስ ዞባ ማይ ምነ ብተመሳሳሊ ሰራሕተኛታት መንግስቲ ኣስታት 90 ሽሕ ናቕፋ፣ ተቐማጦ ሓውሲ ከተማ ማይ ምነ 26,200 ናቕፋ፣ ከምኡውን ኣባላት ሃማደኤ ብምኽንያት 8 መጋቢት ዘዋጽኡ 12 ሽሕ ናቕፋ ተዓዲሎም። ብዘይካዚ ተቐማጢ ማይ ምነ ኣቶ ሰናይ ነጋሲ ን60 ስድራ ስውኣት፣ ኣቶ ኑር ሕሸን መሓመድ ኑር ድማ ን10 ስድራ ስውኣት ንዋታዊ ደገፍ ገይሮም። ኣብ ዞባ ማእከል ንኡስ ዞባ ሰረጀቓ ድማ ኣባላት ግንባር ሲቪል ሰራሕተኛታት 69,500 ናቕፋ ገንዘባዊ ሓገዝ ንስድራ ስውኣት ከም ዝገበሩ ወኪል ኤሪና ሓቢሩ። ኣብ ዞባ ደቡብ ንኡስ ዞባታት መንደፈራን ጸሮናን ኣብ ኣተኣላልያ ስንኩላንን ኣረጋውያንን ዘሎ ግንዛበ ንምዕባይ ዝሕግዝ ስልጠና ንኣባላት ሽማግለታት ኮም ዝሰረቱ ተሃድሶ ተዋሂቦ። እቲ ብጨንፈር ዕዮን ማሕበራዊ ድሕነትን ዝተወደበ ስልጠና ናይ ኣካልን ኣእምሮን ስንክልና ዘለዎም ከምኡውን ብዕድመ ዝደፍኡ ዜጋታት ኣብ ውሽጢ ሕብረተሰብ ግቡእ ቦታኦም ክሕዙን ነብሶም ክኽእሉን ዝዓለመ ምዃኑ ክኢላ ማሕበራዊ ድሕነት ኣቶ ሃብተ ዓንደማርያም ገሊጹ። ኣብ ውሽጢ ሕብረተሰብ ዝጸንሐ ንስንኩላን ኣትሒትካ ናይ ምርኣይ ኣመለኻኽታ ክውገድ ከም ዝግባእ ዝጠቐሰ ኣቶ ሃብተ፣ ምስ ስንክልና ዝነብሩ ዜጋታት መሰላቶም ተሓልዩ ኣብ ሕብረተሰቦም ተቐባልነት ረኺቦምን ነፍሰ ተኣማንነትን ኣሕዲሮምን ንጡፍ ተራ ንክጻወቱ ኣድላዪ ደገፍ ክግበረሎም ከም ዝግባእ ኣስሚሩሉ። ሓለፍቲ ኣብያተ ጽሕፈት ዕዮን ማሕበራዊ ድሕነትን ኣብተን ንኡስ ዞባታት ብወገኖም፣ እቲ ስልጠና ትርጉምን ኣምርን ኮም ዝሰረቱ ተሃድሶን ልምዓትን ፈሊጥካ ንቕሓት ህዝቢ ከም ዝዓቢ ንምግባር ሓጋዚ ተራ ከም ዘለዎ ብምጥቃስ፣ ምድጋፍ ኣለይቲ ስንኩላንን ስድራ ስውኣትን ኣካል ንጥፈታት ኮም ዝሰረቱ ተሃድሶ ስለ ዝኾነ፣ ሕብረተሰብ ናይ ምትሕግጋዝ ተበግሶኡ ንኽዕቢ ክስራሕ ተላብዮም። ኣመሓዳሪ ንኡስ ዞባ መንደፈራ ኣቶ ሕዝቅያስ ውበት ኣብ ዘስምዖ ቃል፣ ስንኩላን ካብ ተጸባይነት ተገላጊሎም ኣብ ውሽጢ ሕብረተሰቦም ኣበርከትቲ ንክኾኑ መደባት ኮም ዝሰረቱ ተሃድሶ ኣብ ነፍሲ ወከፍ ምምሕዳር ከባቢ ተግባራዊ ንክኸውን ምምሕዳር እቲ ንኡስ ዞባ ከም ዝጽዕር ገሊጹ። ዜና ስፖርት። ኣብ ሻምፒዮን ቅድድም ብሽክሌታ ኤርትራ 2025 ሎሚ ኣብ ዝተኻየደ ናይ ውልቂ ናይ ግዜ ውድድር ኣማኑኤል ገብረእግዚኣብሄር ተዓዊቱ። ጋዜጠኛ ኣሚር ዓሊ ዘዳለዎ ጸብጻብ ቀጺሉ ክቐርብ እዩ። ሎሚ ኣብ ዝተኻየደ ሻምፒዮን ቅድድም ብሽክለታ ኤርትራ ናይ ውልቂ ናይ ግዜ ውድድር ኣባል ጋንታ ሊድል ትሬክ ኣማኑኤል ገብረ እግዚኣብሄር ብድምር ንራብዓይ ግዜኡ ኣከታቲሉ ድማ ንሳልሳይ ግዜኡ ተዓዊቱ። ኣብቲ ኣብ ከባቢ ማይ ደምነት ዝተኻየደ ውድድር ተቐዳደምቲ ዓበይትን ትሕቲ 23 ዓመትን ብሓባር 36 ኪሎ ሜተር እዮም ሸፊኖም። ኣብ መወዳእታ ኦሎምፒካዊ ኣማኑኤል ገብረ እግዚኣብሄር ኣብ ሰዓት 49.9 ኪሎ ሜተር እናረገጸ ንውድድሩ ብ43 ደቂቕን 14 ካልኢትን ክልተ ንኡስ ካልኢትን ብምዝዛም ንሳልሳይ ተኸታታሊ ዓመት ዝቐልጠፈ ተቐዳዳማይ ኤርትራ ብምዃን ተዓዊቱ። ኣባል ጋንታ ኣስታና ሄኖክ ሙሉእ ብርሃን ካልኣይ፣ ኣባል ክለብ ኢንተር ማርሼ መዋእል ግርማይ ድማ ሳልሳይ ተርታ ሒዞም። ኣብ ናይ ትሕቲ 23 ዓመት ድማ መዋእል ግርማይ ንሄብሮን ብርሃነ ናይ ሰምበልን ያፌት ሙልጌታ ናይ ጋንታ ዩሲኣይን ኣኸቲሉ ሻምፒዮን ኮይኑ። ኣብ ናይ ደቂ ኣንስትዮ ብሓባር 18 ኪሎ ሜተር ዝሸፈነ ውድድር እየን ኣካይደን። ኣብ መወዳእታ ካብ ዓበይቲ ሞናሊዛ ኣርኣያ ተዓዊታ። በረኽቲ ፍስሐ ካልኣይቲ፣ ሱዛና ፍስሐ ድማ ሳልሳይ ተርታ ሒዘን። ኣብ ናይ ትሕቲ 23 ዓመት ከኣ ሞናሊዛ ኣርኣያ ንሱዛና ፍስሐን ራሄል ዘርእሰናይን ኣኸቲላ ዘውዲ ሻምፒዮን ደፊኣ። 15 ኪሎ ሜተር ኣብ ዝሸፈነ ቅድድም ጁኒየር ደቂ ተባዕትዮ ናይ ውልቂ ተቐዳዳማይ ዮሃንስ ኣኽሊሉ ቀዳማይ፣ ናታን ተስፋኣለምን ናሆም ኤፍሬምን ድማ ካልኣይን ሳልሳይን ወጺኦም። ጁኒየር ደቂ ኣንስትዮ ኣብ ዝሸፈኖ 15 ኪሎ ሜተር ዝርሕቐት ውድድር ተቐዳዳሚት ሮዚና ብርሃነ ንኣርሴማ ዓንደጽዮንን ሲዶን ሃብቶምን ኣኸቲላ ቀዳመይቲ ኮይና ተዓዊታ። ሻምፒዮን ቅድድም ብሽክለታ ኤርትራ 2025 ሰንበት 29 ሰነ ኣብ ጎደናታት ኣስመራ ብዝካየድን 185.5 ኪሎ ሜተር ዝሽፍንን ናይ ዓበይትን ትሕቲ 23 ዓመትን ደቂ ተባዕትዮ ውድድር ክዛዘም እዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኤውሮጳ ሕብረት ኣብ ልዕሊ ሩስያ ኣጽኒዕዎ ንዘሎ እገዳታት ንተወሳኺ ሽዱሽተ ኣዋርሕ ኣናዊሕዎ። መራሕቲ ኣባል ሃገራት ኤውሮጳ ሕብረት ትማሊ 26 ሰነ ኣብ ከተማ ብራስለስ ኣብ ዘካየድዎ ኣኼባ፣ እቲ እገዳ ክናዋሕ ኣብ ስምምዕ ከም ዝበጽሑ እዩ ዝሕበር ዘሎ። እቶም መራሕቲ ወታደራዊ ዓቕሚ ዩክሬን ንምድንፋዕ ዝግበር ደገፍን ጻዕርን ክሕይል እውን ኣብቲ ኣጋጣሚ ጸዊዖም። ኤውሮጳ ሕብረት ድሕሪ ምውላዕ ኲናት ዩክሬን ልዕሊ 2400 ሰበ ስልጣንን ትካላትን ሩስያ ዒላማ ዝገበረ 17 ዙርያታት እገዳታት ከም ዘጽደቐ ጸብጻባት ይሕብሩ። እቲ እገዳታት ኣብ ነፍሲ ወከፍ ሽዱሽተ ኣዋርሕ ብምሉእ ድምጺ ናይ ኩለን 27 ኣባል ሃገራት ኤውሮጳ ሕብረት ከም ዝሕደስ እዩ ዝግለጽ። እዚ ከምዚ ኢሉ እንከሎ፣ ሩስያ እታ ዝበዝሐ እገዳታት ዝተወሰነላ ሃገር ክንሳ ቁጠባኣ ክትዕቢ ከም ዝኸኣለት ሚኒስተር ፋይናንስ እታ ሃገር ኣንቶን ሲሉኣቭ ገሊጹ። ሓያሎ ምዕራባውያን ሃገራት ንጽላታት ንግዲ፣ ጸዓትን ፋይናንስን ዒላማ ዝገበረ ሰፊሕ እገዳታት ኣብ ልዕሊ ሩስያ እኳ እንተጽደቓ፣ ቁጠባ ሩስያ ግና ኣብ ዝሓለፈ ክልተ ዓመታት ብልዕሊ 4 ሚእታዊት ከም ዝዓበየ እቲ ሚኒስተር ብተወሳኺ ኣነጺሩ። እስራኤል ሎሚ 27 ሰነ ኣብ ደቡባዊ ሊባኖስ መጥቃዕቲ ኣየር ከም ዘካየደት ማዕከናት ዜና ኣቃሊሐን። እቲ ደብዳብ ንወታደራዊ ዕላማታት ምንቅስቓስ ህዝቡላህ ዘነጻጸረ ምዃኑ እስራኤል ሓቢራ ኣላ። ይኹን እምበር፣ ቀዳማይ ሚኒስተር ሊባኖስ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ንእስራኤል ብምጥሓስ ልኡላውነትን ግዝኣታዊ ሓድነትን ሃገሩ ብምኽሳስ፣ ነቲ መጥቃዕቲ ብትሪ ኮኒንዎ ኣሎ። እስራኤል ካብ ዝሓለፈ መዓልታት ኣትሒዛ ኣብ ደቡባዊ ሊባኖስ ኣንጻር ዒላማታት ሕዝቡላህ እትብሎ መጥቃዕትታት ኣሐይላቶ ከም ዘላ እዩ ዝሕበር። ኣብ መሬት ሊባኖስ ሰራዊታ ኣዋፊራ ዘላ እስራኤል ካብ መወዳእታ 2023 ኣብታ ሃገር ብተካይዶ ዘላ ወታደራዊ ወፍሪ ልዕሊ 4000 ሰባት ከም እተቐትሉን ኣስታት 1.5 ሚልዮን ከም እተመዛበሉን ጸብጻባት የረድኡ። እስራኤልን ምንቅስቓስ ህዝቡላህን ኣብ ወርሒ ሕዳር 2024 ምቁራጽ ተኹሲ ክገብሩ እኳ እንተተሰማምዑ፣ እስራኤል ነቲ ስምምዕ ብተደጋጋሚ ክትጥሕሶ ምጽንሓ ጸብጻባት የረድኡ። እቲ ወታደራዊ ተጻብኦታት ንጸጥታ ዞባ ማእከላይ ምብራቕ ከይተረፈ ብሓደጋ ኣእትይዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኪዳን ሰሜን ኣትላንቲክ ኔቶ ንሰላም ኤውሮጳን ዞባ ኤስያ ፓሲፊክን ናይ ምዝራግ ንጥፈታቱ ከቋርጾን ካብ ኣተሓሳስባ ዝሑል ኲናት ክወጽእን ቻይና ጸዊዓ። ቻይና ነዚ ጻውዒት ዘቕረበት ዋና ጸሓፊ ኔቶ ማርክ ሩት፣ ቻይና ኣብ ኲናት ዩክሬን ንሩስያ ደገፍ ከም ትገብርን ኣጽዋር ከም ትልእኽን ድሕሪ ዘቕረቦ ክሲ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ጉኦ ጂያኩን ኣብ ዝሃቦ ጋዜጣዊ መግለጺ፣ ኔቶ ዘቕረቦ ክሲ ዝንቡዕን ንንቡር ወታደራዊ ገስጋስ ሃገሩ ዘይመልክዑ ዘትሕዝን ምዃኑ ሓቢሩ። ብዘይካዚ፣ እቲ ኪዳን ነቲ ጉዳይ ከም መመኽነይታ ተጠቒሙ፣ ኣብ ዞባ ኤስያ ፓሲፊክ ህላወኣ ንምርግጋጽ ወታደራዊ ወጻኢታቱ ንምዕባይን ዘካይዶ ዘመተ ከም ዝኾነ ዝሓበረ እቲ ኣፈኛ፣ ቻይና ልኡላውነታ፣ ጸጥታኣ፣ ልምዓታን ረብሓታታን ብጽኑዕ ከም እትሕሉ ኣረጋጊጹ። ኪዳን ሰሜን ኣትላንቲክ ኔቶ ብ24ን 25ን ሰነ ኣብ ከተማ ዘሄግ ሆላንድ ኣብ ዘቃንዖ ዓመታዊ ዋዕላ መራሕቲ ኣባል ሃገራት ወታደራዊ ባጀት ንምዕባይ ዝወሰዶ ስጉምታት ንዞባውን ኣህጉራውን ሰላም ዝዘርግን ሓደገኛ ምዃኑ ዝጠቐሰ እቲ ኣፈኛ ነቲ ስጉምቲ ኣትሪሩ ተቃዊምዎ። እዚ ከምዚ ኢሉ እንከሎ ሚኒስትሪ ምክልኻል ቻይና ኣሜሪካ ንፖሊሲ ሓንቲ ቻይና ከተኽብር ከምኡውን ንታይዋን ናይ ምንጻል ድሌት ናብ ዘለዎም ፖለቲካውያን ሓይልታት ጌጋ መልእኽቲ ካብ ምትሕልላፍ ክትሕየብ ኣተሓሳሲቡ። እቲ ሚኒስትሪ ነዚ ዘተሓሳሰበ ድሕሪ እቲ መንግስቲ ኣሜሪካ ኣብ 2026 ንደሴት ታይዋን ዝወሃብ 500 ሚልዮን ዶላር ወታደራዊ ሓገዝ ድሕሪ ምጽዳቑ እዩ። እዚ ስጉምቲ እዚ ነቲ ኣብ ዞባ ኤስያን ፓሲፊክን ብሓፈሻ ብጉዳይ ደሴት ታይዋን ድማ ብፍላይ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ምትፍናን ዘዕርግ ምዃኑ እዮም ተንተንቲ ህልው ኩነታት ዝእምቱ። ኣብ ግሪክ ኣስታት 40 ኪሎ ሜትር ካብ ከተማ ኣቴንስ ንሸነኽ ደቡብ ምዕራብ ርሒቑ ዝርከብ ከባቢታት ዝተኸስተ ሓደጋ ባርዕ መሮር ንዋታውን ኣከባብያውን ዕንወት የውርድ ኣሎ። ብሰንኪ እቲ ባርዕ ሰፊሕ ናይ ሕርሻ መሬትን ልዕሊ 20 ኣባይትን ከም ተሃሞኸ እዩ ዝግለጽ ዘሎ። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ግሪክ ነበርቲ ናብ ውሑስ ቦታታት ክጉዕዙ ትእዛዝ ኣመሓላሊፉ ኣሎ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብ12 ነፈርትን 12 ሄሊኮፕተራትን ዝተደገፉ ልዕሊ 130 ኣባላት ኣሃዱታት መጥፋእቲ ሓዊ ከም እተዋፈሩ ዝገለጹ ሰብ መዚ ሲቪላዊ ድሕነት ግሪክ ኣብቲ ከባቢ ተኸሲቱ ዘሎ ብርቱዕን ደረቕን ንፋስ ነቲ ጻዕሪ ኣኽቢድዎ ከም ዘሎ ሓቢሮም። ጠንቂ ናይቲ ሓደጋ እኳ እንተዘይተገልጸ ኣብቲ ከባቢ ተኸሲቱ ዘሎ ደረቕ ንፋስ ዝዓብለሎ ውዑይ ኩነታት ኣየር ክኸውን ከም ዝኽእል ይእመት። ግሪክ ክሊማዊ ዋዒ ዘስዓቦ ባርዕ መሮር ብተደጋጋሚ ካብ ዝጥቅዓ ሃገራት ምዃና ጸብጻባት የረድኡ። ቀዳማይ ሚኒስተር ስፓኛ ፔድሮ ሳንቸዝ ኤውሮጳዊ ሕብረት ኣብ ልዕሊ ሩስያን እስራኤልን ድርብ ዕያር ይኽተል ከም ዘሎ ከሲሱ። ቀዳማይ ሚኒስተር ሳንቸዝ ትማሊ 26 ሰነ ጎኒ ጎኒ ኣኼባ መራሕቲ ኣባል ሃገራት ኤውሮጳዊ ሕብረት ንጋዜጠኛታት ኣብ ዝሃቦ መግለጺ፣ እቲ ሕብረት ብጉዳይ ኲናት ዩክሬን ኣብ ልዕሊ ሩስያ 17 ዙርያታት እገዳታት እኳ እንተጽደቐ፣ እስራኤል ኣብ ወሽመጥ ቃዛ ኣብ ተካይዶ ዘላ ኣልማሚ ደብዳብ ግን ተመሳሳሊ ስጉምቲ ከም ዘይወሰደላ ኣነጺሩ። ኤውሮጳ ሕብረት ምስ እስራኤል ዝገብሮ ንግዳዊ ስምምዕ ክውንዘፍ ሓሳብ ከቕርብ ምዃኑ ቀዳማይ ሚኒስተር ሳንቸዝ ብተወሳኺ ገሊጹ። ኣብ ከተማ ማድሪድ ስጳኛ ዝርከብ ኤምባሲ እስራኤል ንርእይቶ ቀዳማይ ሚኒስተር ሳንቸዝ ብምኹናን ጸረ እስራኤል ዘመተ ከም ዘበገሰ ከሲሱ። ከም መልሰ ግብሪ ናይዚ ሚኒስትር ጉዳያት ወጻኢ ስጳኛ ብሰንኪ እቲ ኤምባሲ እስራኤል ዝሃቦ ቅቡል ዘይኮነ ዝበሎ ትርእይቶታት ንልኡኽ እስራኤል ጸዊዑ ከም ዘዘራረቦ ተቓሊሑ። መንግስቲ ስጳኛ ኣቐዲሙ እውን ኤውሮጳ ሕብረት ኣብ ልዕሊ እስራኤል ናይ ኣጽዋር እገዳ ከጽንዕ ምጽውዑ ዝዝከር እዩ። እስራኤል ኣብ መወዳእታ 2023 ኣብ ልዕሊ ወሽመጥ ቃዛ ደብዳብ ካብ ትጅምር ንደሓር ጠቕላላ ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 56,000፣ ናይ ዝቖሰሉ ከኣ ናብ ልዕሊ 128,000 በጺሑ ኣሎ። ኢራን ምስ ኣሜሪካ ዳግማይ ዝርርብ ንምጅማር ዝበጽሐ ስምምዕ ከም ዘየለ ሓቢራ። መንግስቲ ኢራን ነዚ ዝሓበረ ፕረዚደንት ኣሜሪካ ዶናልድ ትራምፕ ዝመጽእ ሰሙን ምስ ኢራን ዘተ ከም ዝጅምር ድሕሪ ዝሃቦ መግለጺ እዩ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ትማሊ 26 ሰነ ምስ መንግስታዊት ማዕከን ዜና ኢራን ኢሪብ ኣብ ዝገበሮ ቃለ መሕትት ምስ ኣሜሪካ ዳግማይ ዝርርብ ንምጅማር ዝኾነ ይኹን ምድላው ወይ ስምምዕ ከም ዘይተገብረ ኣነጺሩ። ዳግማይ ዝርርብ ክጅመር ዘሎ ተኽእሎ ኣብ ምሕላው ረብሓታት ኢራን ጥራይ ከም ዝምርኮስ እውን ሚኒስተር ዒራቕጂ ብተወሳኺ ኣነጺሩ። እዚ ከምዚ ኢሉ እንከሎ እስራኤል ኣብ ልዕሊ ኢራን ዘካየደቶ መጥቃዕቲ ሃገሩ ናይ ርእሰ ምክልኻል መሰላ ተጠቒማ ዓጸፋ ስለ ዝመለሰትሉ ብዘይ ቅድመ ኩነት ደው ከተብሎ ከም ተገደደት ዝሓበረ ሚኒስተር ዒራቕጂ ብእስራኤል ንዝፍጸም ዝኾነ ይኹን ጥሕሰት ሃገሩ ተሪር መልሰ ግብሪ ከም ትበሉ ኣጠንቂቑ። ብዘይካዚ ኢራን ምስ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ማለት IAEA ንዘለዋ ምትሕብባር ደው ዘብል እማመ ብባይታ ሃገሩን ብላዕለዋይ ቅዋማዊ ተቖጻጻሪ ኣካልን ከም ዝጸደቐን ተግባራውን ቀያድን ኮይኑ ከም ዘሎን እቲ ሚኒስተር ወሲኹ ኣረጋጊጹ። ሩስያን ዩክሬንን ትማሊ 26 ሰነ ሓድሽ ዙርያ ምልውዋጥ ትሕቲ 25 ዓመት ዝዕድሚኦም ምሩኻት ኣካይደን። እዚ ምልውዋጥ ምሩኻት ውጽኢት ናይቲ ኣብ መንጎ ክልቲአን ሃገራት ብ2 ሰነ ኣብ ከተማ ኢስታንቡል ቱርኪ ዝተበጽሐ ስምምዕ ከም ዝኾነ እዩ ዝግለጽ ዘሎ። ዛጊት ክንደይ ምሩኻት ከም እትፈትሑ እኳ እንተዘይተገልጸ፣ ክልቲአን ሃገራት ተመሳሳሊ ቁጽሪ ምሩኻት ከም እትለዋውጣ ግን ተሓቢሩ። ምሩኻት ሩስያ ኣብዚ እዋን እዚ ቤላሩስ ኣድላይ ሕክምናዊ ሓገዝ ይረኽቡ ከም ዘለዉ ሚኒስትሪ ምክልኻል ሩስያ ኣፍሊጡ። ሩስያን ዩክሬንን ኣብ መጀመርያ ወርሒ ሰነ ኣብ ከተማ ኢስታንቡል ቱርኪ ኣብ ዘካየድኦ ካልኣይ ዙርያ ቀጥታዊ ዝርርብ ብኸቢድ ዝቖሰሉ ከምኡ እውን ትሕቲ 25 ዓመት ዝዕድሚኦም ኩሎም ምሩኻት ክለዋውጣ ከም እተሰማምዓ ዝዝከር እዩ። ኣብ ከተማ ባንጉይ ሪፓብሊክ ማእከላይ ኣፍሪቃ ትማሊ 26 ሰነ ካልኣይ ደረጃ ቤት ትምህርቲ ብዘጋጠመ ሓደጋ ዝቕጥቅጥ ብውሕዱ 29 ተምሃሮ ከም ዝሞቱ ንሰብ መዚ ሲቪላዊ ድሕነት ምጥቃስ ማዕከናት ዜና ኣቃሊሐን። እቲ ሓደጋ ኣብ ናይ ኤሌክትሪክ ትራንስፎርመር ብዝተኸስተ ብርቱዕ ሓደጋ ነትጒ ዝሰንበዱ ተምሃሮ ክሃድሙ ኣብ ዝፈተኑሉ እዋን ከም ዘጋጠመ እዩ ዝሕበር ዘሎ። በቲ ሓደጋ ህሱያት ዝርከቦም ልዕሊ 250 ከም ዝቖሰሉን ቁጽሪ ምዉታት ክዛይድ ከም ዝኽእልን ሰብ መዚ ጥዕና ኣሚቶም። እቲ ፍጻሜ ልዕሊ 5300 ተምሃሮ ናይ ላዕለዋይ ትምህርቲ ፈተና ኣብ ዝወስድሉ ዝነበረ እዋን እዩ ኣጋጢሙ። ፕሬዚደንት ሪፓብሊክ ማእከላይ ኣፍሪቃ ፋውስቲን ኣርቻንጅ ተዋዳራ ንስድራ ግዳያት ጽንዓት ብምምናይ ናይ ሰለስተ መዓልታት ሃገራዊ ሓዘን ኣዊጁ ኣሎ። ዜናታት ንምዝዛም ኣርእስታት ዜና ክደግመልኩም። ኮርፖሬሽን ዝራእትን ጥሪትን ኣብ ንኡስ ዞባ ድባርዋ ብርዕታዊ ዋጋ ኣገልግሎት ነቕሊ ይህብ ኣሎ። ኣብ ዞባ ዓንሰባ ሓደጋታት ብሽክሌታ ንምግታእ ብዝሓየለ ክስራሕ ከም ዘድሊ ተገሊጹ። ኣብ ሻምፒዮን ቅድድም ብሽክሌታ ኤርትራ ናይ ግዜ ውድድር ኣማኑኤል ገብረ እግዚኣብሄር ራብዓይ ግዜኡ ተዓዊቱ። ኣብ ዜናታት ወጻኢ፣ ኤውሮጳ ሕብረት ኣብ ልዕሊ ሩስያ ኣጽኒዕዎ ንዘሎ እገዳታት ንተወሳኺ ሽዱሽተ ወርሒ ኣናዊሕዎ። እስራኤል ኣብ ደቡባዊ ሊባኖስ መጥቃዕቲ ኣየር ከም ዘካየደት ተቓሊሑ። ኪዳን ሰሜን ኣትላንቲክ ኔቶ ንሰላም ኤውሮጳን ዞባ ኤስያን ፓሲፊክ ናይ ምዝራግ ንጥፈታቱ ከቋርጾ ቻይና ጸዊዓ። ባርከ ዝኽርኩም ተዓዘብቲ፣ ሓፈሻዊ ዜናታት ኣብ ዝተዛዚሙሎ ስለምክትታልኩም ነመስግን። ምስ ተረፈ መደባትና ንሓድገኩም ብወገንና ብሩኽ ምሸት።